ሰላም ዝኸበርኩም ተኸታተልቲ ትግራይ ጋርዲያንስ ንሎም ዓንቲ ዘዳለናዮም ዜናታት ናባኹም ክነብል ኢና። ፈለማ ቀንዲ ኣርእስታት ዜና ውስናት መራሕቲ ህወሓት ሃገር ንምፍራስ ምስ ደገ ሓይልታት ይራኸቡን ይፍክሩን ኣለዉ ክብል ፊልድ ማርሻል ብርሃኑ ጁላ ተዛሪቦም። ኢትዮጵያ ክሳብ ምጽአት ዓለም ወደብ ኣልባ ኮይና ክትጸንሕ እያ ክብል ወፃኢ ጉዳይ ሚኒስትር ግብፂ ተዛሪቦም። ግዝኣትናን ህዝብናን ናጻ ክነውፅን ብቑዕ ሰራዊት ንምህናፅን ኢና ንስልጥን ዘለና ክብል ጀነራል ኣብርሃ ተስፋይ ድንኩል ተዛሪቦም። ዝኸበርኩም ተኸታተልትና ሕዚ ድማ ናብ ዝርዝራቶም ክንሰግር ኢና። ምሳና ክትጸንሑ ብኽብሪ ንዕድም። ኢትዮጵያ ክሳብ ምጽአት ዓለም ወደብ ኣልቦ ኮይና ክትጸንሕ እያ ክብል ሚኒስትር ጉዳያት ወፃኢ ግብፂ በድር ዓብደልዓጢ ተዛሪቦም። እቲ ሚኒስትር ኣብ ዘረብኡ ምምሕዳር ቀይሕ ባሕሪ ናይተን ኣብቲ ገማግም ዝርከባ ሃገራት ጉዳይ ከም ዝኾነ ዝሓበረ ኮይኑ ወሲኹ ድማ ጂኦግራፊ ወዲ ሰብ ክቕይሮ ዘይኽእል መለኮታዊ ፍርዲ እዩ። ኢትዮጵያ ድማ ክሳብ ምጽአት ዓለም ወደብ ኣልቦ ኮይና ክትጸንሕ እያ ክብል ተዛሪቡሎም። ሚኒስትር ጉዳያት ወፃኢ ግብፂ በድር ዓብደልዓጢ ግብፂ ምስ ስዑድ ዓረብ ብምዃን ነዚ ኣገዳሲ መተሓላለፊ መስመር ምምሕዳሩ ኮነ ፀጥኡን ምርግጋኡን ንምሕላው ኣውራ ሓላፍነት ክስከማ እየን ብምባል ኢትዮጵያ ኣብ ቀይሕ ባሕሪ ዝኾነ ግደ ከም ዘይህልዋ እዩ ተዛሪቡ ዘሎ። እዚ ድማ ኣብቲ ዘሎ ፖለቲካዊ ኣሰላልፋ ቀርኒ ኣፍሪካ ኣሰላልፋ ኤሚሬትን ሳውድን ከምኡውን ብድሕሪተን ዘለዋ ናይቲ ቀጠና ሃገራት ብግልፂ ዘርኢ ምዃኑ ይዝረበሎም። ግዝኣትናን ህዝብናን ናጻ ክነውፅን ብቑዕ ሰራዊት ንምህናፅን ኢና ንስልጥን ዘለና ክብል ጀነራል ኣብርሃ ተስፋይ ድንኩል ተዛሪቦም። ኣዛዚ 42 ዝኾነ ጀነራል ኣብርሃ ተስፋይ ድንኩል ኣብ ምረቓ ሰራዊት ትግራይ ተረኺቡ ኣብ ዘስምዖ መደረ ስልጠናና ህልውና ህዝብና ንምርግጋፅን ውሕስ ንምግባርን እዩ። ጂኖሳይድ ከይፍፀመልና ንካልኣይ ግዜ ከይድገም ኢና ንስልጥን ዘለና። ነፃ ዘይወፅእ ህዝብና ነፃ ክወፅእ ኣብ ትሕቲ ወረርቲ ዘሎ ህዝብና ነፃ ክወፅእ ዝተመዛበለ ህዝብና ናብ መረበቱ ክምለስ ግዝኣት ህዝቢ ትግራይ ናብ ዝነበሮ ክምለስ ዝተፈናቀለ ህዝብና ሃፍቶም መረበቶም ሕርሾም ተሓዲጎም ን5 ዓመት ኣብ ኬንዳ ንፋስን ቁርን ዘለው ናብ መረበቶም ንምምላስ እዩ። ናብ መረበቶም ዝመልሶም ናይ ባዕሎም ፀጥታ ሓይሊ ናይ ባዕሎም መንግስታዊ መሓውር ጥራሕ እዩ ክብል መልእኽቱ ኣመሓላሊፉሎም። ብወገን ፌደራል መንግስቲ ተመዛበልቲ ጥራሕ ይመለሱ ዝብል ቅዋም ዘለዎም እንትኾን ጀነራል ኣብርሃ ድንኩል ግን ተመዛበልትና ክምለሱ ተኾይኖም ምስ ናይ ባዕሎም ፀጥታውን መንግስታውን መሓውሮም ጥራሕ ውሕስ ብዝኾነ መንገዲ እዮም ክምለሱ ዘለዎም ክብል እዩ ኣጠንቂቑ ዘሎም። ጀነራል ኣብርሃ ድንኩል ወሲኹ ድማ ጂኖሳይድ ዝተፈጸሞ ህዝብና ክሳብ ሕዚ ኣብ ትሕቲ ጸላኢ ኣሎ፣ ናብ መረበቱ ኣይተመለሰን፣ ወረርቲ ሒዞም ኣለው። ስለዚ ስልጠናና ጸላእቲ ዳግም ውግእ ከይኸፍቱ ጂኖሳይድ ከይፍጽሙ እዩ ስልጠና ዝካየድ ዘሎ። ብዘይ ምስልጣንና ከቢድ ጉድኣት በፂሑና እዩ። ካብቲ ዝሓለፈ ተማሂርና ሕዚ ክንስልጥን ከለና ናብ ኩናት ንከይንኣቱ እዩ። ነዚ ድማ ብቑዕ ሰራዊት ክህልወካ ኣለዎም። ታሪኻዊ ጸላእትና ንውግእ እዮም ዝዳለው ዘለው እዮም ዝብሉና ዘለው ከምቲ እንሰምዖ ዘለና ኮይኑ ግን ስልጠናና ብቑዕ ሰራዊት ሒዝና ህዝብናን ዓድናን ውሕስ ንምግባር ምዃኑ ክፍለጥ ኣለዎ ክብል ተዛሪቡሎም። ከም ዝፍለጥ ኣብዚ ኣብ ቀረባ መዓልትታት ንኣይተ ጌታቸው ረዳ ሓዊሱ ተመዛበልቲ ናብ ምዕራብ ትግራይ ንምምላስ ዝተፈላለዩ ፃዕርታት ክግበር ዝፀንሐ እንትኾን ጀነራል ኣብርሃ ድንኩል ነዝን ካሊእን ኣተሓሒዙ እንትዛረብ ድማ ህዝብና ናፃ ዝወፅእ ግዝኣትና ናፃ ዝወፅእ ናብ መረበቱ ዝምለስን ብናይ ባዕልና ናይ ፀጥታ ሓይሊ ምስ ህዝቢ ዝወገነ ናይ ህዝቢ ደጀን ዝኾነ ሰራዊትናን ምምሕዳርናን
ጥራሕ እዩ ጄኖሳይድ ብዝፈጸሙልናን ብክሓትን ከምቲ ንሪኦ ዘለና ኣይምለስን ከምቲ ንሪኦ ዘለና ነቲ ዝተወረረ መሬትናን ዝተፈናቐለ ህዝብናን ንሕና ኢና ንመልሶ ኢሎም ይዛረቡ ስለ ዘለዉ ኩሉ ህዝብና ክፈልጦ ዘለዎ ናይዚ ህዝቢ ውሕስና ዘረጋግጽ ሰራዊትና ጥራሕ እዩ ሰራዊትና ኣብ ጽቡቕ ቁመና እዩ ዝርከብ እዚ ኣብ ዝሓለፈ ዝተፈጠረ ጸገም ንክንጸርን ኣብ መትከሉ ዝጸንዐ ሰራዊትን ክንሕዝን ዝገበረናን ዕሪና ጸሪና ዝጠንከርናሉን ዓበይቲ ውሳነታት ዝወሰናሉን እዩ ክብል ተዛሪበሎም ኣብ መወዳእታ ድማ ህዝቢ ትግራይ ኣብ ናይ ህልውና ሓደጋ ከም ዘሎ ይርዳእ እዩ ነዚ ተረዲና ምድላዋትና ኣጠናኺርና ንህዝብና መስዋዕቲ ከም ንኸፍልን ህዝብናን ግዝኣትናን ኣሕሊፍና ከም ዘይንህብን ክነረጋግጸልኩም ንደሊ ክብል መልእኽቱ ኣመሓላሊፉሎም ዝኸበርኩም ተኸታተልቲ ትግራይ ጋርዲያንስ ንሎም መዓንቲ ዝሓዝናዮም ሓፀርቲ ዜናታት ነዚኦም ይመስሉ ነይሮም ኣብ ቀጻሊ ብኻልኦት ሓፀርትን ሓደሽትን ዜናታት ክሳብ ንራኸብ ሰላም ረህዋን ንኹላትና